سلام كبرات تختاتلتي يوتيوب شانيل سينما سمرن لومون كم وترو زيتف عبرتات إذن لكم كريم لنا نمكتالكم بخبر نعدم قال سبات نسلدي كابيوتون للعلي أبليتهم فطوهم نساتهم رهيتهم زواهل الوزي كونس نسو زواهل الومزولوي زمسلكم اتغنزبهم أب كندي سرحتنيوم زخون نساتهم سرحتنيو يخونم أوف يولوه يكان خنوه يغصروهم كاب نسو كابتي زرق أسو تقميتو زواتس نساتهم بتقميت كموت يمرتصم كلت حوات بشركنت موالوم نجيلهم هابتيموم يخون بر كلت يوم حدار كي جبرو دك أسوس ساعمت كوينهم كاب حدار كاب نابرهن العلي فقر جنزبيو برتيعوم هو ممرعوك اليوم جنا منالبات انت تفاتحنخه زخلو صيرنا زمصانا يا هابتي مقلونا كبلانا كوين اناتباهالو غزي حليفوم حدا غزي كابزوم كلت حوات اتحاد عبي حدا ماكينه اغاطيموم اب هوسبيتال حالواتو تفيو كنيم اتنيش تحو اب تراسو خينو يا اليون يحلون نبرم دحرقله معلتات تبرابيرو حالواتو فليتو اتفصامن اتكونتاتن مردا ابيوم نتي أبطقتي عراتو دو إلو زحلو زنبر حو يحطم نتعبي قبراي حوي دي خاطة انت أخوينا بلو بدخو من حنقنقن بزلو دمتيم تنش توي دمام هو أنا يتخلى حوي حدقا ماكينة قاتي مكا كلت أقاركون تغوريتسكا نتعبي كلت أجري تقولي دارجا كبكن دارلي تقولي تبكى موغة تنيشتو أملاخ بتي يدفعكا بتي المعكان ديو تن غير كان زنبركا حدثت كويوش أما أنا عادت ليان زعدقن رخيبال كاللخو تعبي رخيب كان لين بار تمسجن اتنيشتي ارى صبوع غير رخيب الكازر لكم اتعابد ما تقبل ابيلو اتخال نبرتيك اتنيشتي كاتيمكا ساعتكا أبجبها زنبرة جنزبن كلهم حكايم أركبوا من اللو اتعبي اتاقوبي عيكا اتني اشتي دما نساس ايهابونن اتعبي تقبل لابيلو سرقتي ايهابو خانم بار اموخ نبوليس عمل كيت كادو انتاي زبون يركب النازل ودي حكيم سي قوبي كسر زلناسي دحرزا فصامي زيا اتعبي ገንዘብካ ምምቃል ጥራይ ዘይኮነ ሙማት ከም ዘለውን ተረዲወይም ካለ ሐሳብካ ከጨንቆ ጀመረ እንተ ሞይተሲ እዚ ሁሉ ገንዘበይ ንመን ክኸውን ይዝብል ሐሳብ ረብሽዎም ክልተ እግረይ ተቆሪጸ ሕጂ ድማ ክልተ ኢደይ ከይተቆረጽኩ ምምርዓዊ ሕሸን ኢሉ ተመርዒዮም እትንሽተውን ተመርዒዮም ጽቡቕ ሓዳር ገይሮም እቲ ሓደ 5 ቆልዑ ወሊዱ እቲ ሓደ ኸ 3 ወሊዱ እንታይ ሞ ደቆም ሒዞም ክዛወሩን ከለው ደቅ ወርዶም ዘዛውሩ ዘለውና መሰሎም ይሽገሩ ነይሮም ዘለና ደኣ ዕላልና ዕላል ፍትሕዮም ገለ ሰባት ከይተመርዓው ብዛዕባ ፍትሕ ይሓስቡ ጽቡቕ እዩ ፍትሕ ከይመፀ መንገዲ ፍትሕ ጽርግ ዝብል ምስል ኣሎም እዚ ሓሳብ እዚ ዓቢ ጥቕሚ ዘለዎም ምስተመርዓኻ ብቐሊሉ ክትፋታሕውን ጸገም ይብልካን ሓንቲ መዓልቲ መርዓትካ ንኦክ ያለኻ እስክላ خريئة إلى أن عقنت تانكلا أنت سيراتلك تفتح وع اتقدم تتصريقو زنح من جدد منك خدلو دوزر دياخت كدلو فتح مبارا خدلوم أبدك تبعتيو تراي أيكونن أبدك نسيون تصورق من جد هيزن زمر عوالوام مستمر عوا أب شابعي ورحن آتو مرعوي أب كبابي وتوون كبابي أفلبون زعي وطم شابو أنا زعك رقبني دلني كالك كادله مالت نعخات مسل تمرعو إلن يفتحم
ንሱኻ በታ ቀዳመይቲ መርዓት ተሰናቢሉ ንዓይ መሲላ ትኸይድ ዙዕ ዘለዋ ድሎ ኢለይሉ ነዝማዱ ይነግር ኣይገርመኩምን ኣነ ንባዕለይ ሓደ ዘመደይ ፎሮፎር ስለ ዝነበሮ መርዓቱ ፈቲሓቶም ካልኣይ ክምርዖ ድልየለይ ምስ በለኒ ብክንደይ መከራ ፎሮፎር ዘለዋ ረኺበሉ ጽቡቕ ሓዳር ገይሩሎም እንተኾነ ግን ካብ ክልተ ፎሮፎር ማለት 404 ዘለዎም ሰብኣይን ሰበይትን ዝውለዱ ቆልዑ ድማ 404 ጥራይ ዘይኮነ 808 ማለት ብ808 ዘለዎም ክኾኑ እዮም ማለት እዩ ዘልኩ ደኣ ዘልኩሲም ኣብ መርዓ ብዙሕ ጭርሖታት ኣሎም ሓደ ካብኡ ከም ማይን ጸባን ይጸምብርኩም ዝብል እዩ ኣብ ሓዳር ምስ በጻሕካ ግን ከም ማይን ጸባን ጥራይ ኮንካ ክትነብር ኣይከኣልን እዩ ነዚኣ ትምልከት ፈረንጂ ካብ ዘስፈርዎ ጥቕስታት ሓንቲ ክንጠቅስ ኣብ ሓዳር መጀመርታ ንሳ ትዛረብ ንስኻ ትሰምዕ ማለት ን5 ዓመት ዳሕራይ ንሳ ትዛረብ ንስኻ ትሰምዕ ን5 ዓመት ካብኡ ክልቴኻ ትዛረብ ትቋየቕ ጎረቤት ይሰምዕ ዘልኩ ደኣ ዘልኩሲም ብኻልእ ሓበሻዊ ኣገላልጻ ኣብ ሓዳር 4 ወርሒ ማይን ጸባን ትኸውን ሓንቲ መዓልትኻ ላምባን ክርቢትን ትኸውን መሊስካ ናብ ማይን ጸባን ድማ ትምለስ ድሕሪ ገለ ኣዋርሕ ድማ ቡንን ጸባን ትኸውን ሻቡ ወይ ኣነ ግርማይ ሓዳሪሲ ማክያቶ ኮይኑሎ ማለት ድዩ ኢልካ ትውሂም እንተኾነ ግን መሊስካ ማይን ጸባን ምስ ኮንካ ሕጉስ ትብል ድሕሪ ነዊሕ ዓመታት ማለት ድሕሪ 50 ዓመት እቲ ማይን ጸባን ግዝኡ ሓልዩ ርግኦ ይኸውን እዚ ሳይንሳዊ መስርሕ ሓዳር እዩ ሓዳር ክቕጽል ምስጢሩ ማዕርነታዊ ክኸውን ከሎ እዩ ምስጢሩ ምጽዋር እዩ ምስጢሩ ግልጽነት ክህሉ ከሎ እዩ ምስጢሩ ምክብባር እዩ ምስጢሩ ምትሕልላይ እንትሃልዩ እዚ ምስጢር እዚ ብሩህ ክኸውን ምእንቲ ብዝርዝር ክንገልጾ ኢና ሓዳሮም ጽኑዕ ክኸውን ዝደልዩ ጀመርትን ገዳይምን ሰብ ሓዳር ነቲ ምስጢራት ብቐሊሉ ክጥቀምሉ ምእንቲ ዝርዝራቱ ክንገልጾ ኢና 5 ምታት ሓዳር ቀዳማይ ምምዕርራይ ማለት ማዕርነት ሓማትካ ኣብ ገዛኻ መጽየን ሰሙን እንተ ተቐሚጠን ንስኻ ከዓ ናብ ኣዴኻ ኸይድካ ንዒ ምሳና ሰሙን ተቐመጢ ትብላም ኣዴኻ እንተዚሃልያ ሓትኖኻ ወይ ኣሞኻ ተምጽም ኣብዚ ድማ ኣብ ሓዳርካ ምዕሩይ ዝርግሐ ናይ ኣዝማዳን ኣዝማድካን ስለ ዝህሉ ከም ጽቡቕ ኣብነት ማዕርነታዊ ሓዳር ክንጠቕሶ ንኽእል ክልተ ምክብባር ንኣብነት ሓንቲ በዓልቲ ሓዳር ሰብኣያ ገዚፍ እንተኾይኑ ኣንታ ግርማይ ሓወይ ክንደይ ኪሎ ኢኻ ትምዘን ኢላ ትሓቶም ንሱ ድማ 80 ኪሎ በፂሕ ኣለኹ ብላ ንሳ ቁርብ ሕስባ ኣቢላ ትዛረብ 80 ኪሎ ብዙሕ እዩ ንኪሎ ስጋ 2-300 ናቕፋ እዩ ዘሎ ሕጂ ንስኻ 24,000 ኣብ ነፍስኻ ኣሎ ማለት እዩ ዋይ ተመስገን በዓል ቤተይ ክሳብ ክንዝረዚን ምዃንካ ይሕብነኒ እዩ ኣነ ንኣምላኽ ይመስግኖ እየ ንርኤን ዲና ዘለና ሓዙትና ሰውተን 40 ኪሎ ዘይመልኡ ሓንቲ 5 ተረፈቶም ዝመስሉ ዓኮስ እናበሉ ድማ ክኸዱ ንሪኦም ኣለና ግርማይ ሓወይ ናይ ብሓቂ ረዚን ሰቢኻ ብምባል ተከባብሮም ንሱ ድማ ብበዓልቲ ቤቱ ኣዝያ ቀጣንን ጸላምን እንተኾይና ማለት ኖርማል ጽልሚ ይኮነን ከውታለይቲ ዝመስል ጽልሚ እዩ ከም ዝስዕብ ድማ ይብላ ኣንትሱ ዝሓፍተይ ስልክን ቴንዲኖን ከቢሩ ሰማይ ተሰቂሉ እዩ ዘሎ መቆሎሞ ከዓ ፍጹም ተሳኢኑ እዩ ዘሎ ኣነ ንኣምላኽ ተመስገን እየ ዝብሎም ኣብ ሓንቲ ሰበይቲ መቆሎን ቴንዲኖን ስልክን ጠቕሊሉ ይሂብኒ ንሪኦም ደለናን ኣዕሩኽትና ገዘፍቲ ንሶም ኣብ ኣውቶቡስ ክዲባ ብድሕሪት ኮይኖም ተሰኪሞም መደይብወን ክወርዳ ከለዋ ከዓ ብክንደይ ሽግር ደጋጊፎም ውርድወን ኣብ መንገዲ ከዓ ቀረባ ስለ ዝርግፃ ካብ ምህራም ጭራ ንሹቕ ክበፅሓ 4 ሰዓት ይወስደሎም እቶም ቀያሕቲ ንስ ዘለውኦም ኣዕሩኽትና ሽግር እዮም ረኺቦም ቀያሕ ሰበይቲ ፀሓይ ትኽእልን እያ ፀሓይ ህርም ተቢላታ ከምዛ ካብ ሱራ ዝመንቀስካያ ትኽሊ ቅምስል እያ ትብል ተመስገን ሰበይተይ እንቋዕ ቀያሕ ኣይኮነት ምባል ተከባብራ ሳልሳይ ምግልላጽ ማለት ትራንስፓረንሲ ንኣብነት ሃብታም ሰበይቲ እንተትረክብ ንዓ ጠንጢንካ ምስታ ሃብታም ከም እትነብር ብጉሉጽ ነግራ ንሳ ድማ ሰኽራም እንተኾንካ ከም ኣብነት ምሸት ንሳን ደቃን ካብ ትርበሽ ንስኻ እንተ ትሞተላ ምስ ደቃ ቁሱን ህይወት ከተሕልፍ ከም እትኽእል ብግልጽ ትነግረካ
እዚ ማለት ኣብ መስርሕ ናይ ሓዳር ግሉጽነት ንቁጠባዊ ፖለቲካውን ታሪኻውን ገስጋስ ናይ ሓዳር ወሳኒ ባእታ ምዃኑ የረዳእካ ራብዓይ ምምኽኻር ምሸት ንኣሽቱ ዓውደ ዘተን ኣኼባን ኣብ ሓዳር ኣድለይቲ እዮም ክትመኻኸርን ከለኻ ንሳ ምሸት ምስ ኣዕሩኽትኻ ኣብ እንዳባር ከተማስን ከለኻ ጆክና ነገርካ ጥራይ ብጥርሑ ብኸመይ ቢራ ክትሰቲ ከም እትኽእል ተመኸረካ ንስኻ እውን ተመኸራ ንኣብነት ታክሲ ተሰቒላ ክትከይድን ከላ ኣብታ ትወርደላ ቦታ ምስ በፅሐት ስንብድ ኢላ ውይ ኣነ ጉድ ረኺበ ቦርሳይ እንዲው ዲቕያ ናይ ሰልስ ዝኾነ ምኾነ ሞባይል ግን ሓዳሽ ውሽጥ ኣላታ ልብና ምሳና ዘየለ በጃኻ ባናፍታ ሞባይል ይፈትንልይ ከሸግረካ ምስ በለቶም ወይ ካብቶም ተሳፈርቲ ወይ ታክሲስታ ቴሌፎን ይድውል እቲ ቁፅሪ ቴሌፎን እናተያ ትህቦም እቶም ተደናገጽ ድማ ይድውሉ ኣነ ኸዓ ቴሌፎን ተቐቢለ እወ ኣብዚ ድኳን ቦርሳ ረሲዓት ትኸይዳላ ኢለ ይምልሰሎም ሽዑ በዓል ታክሲ ክፈልን ንኽብላ ኣይክእልን እዩ ቦርሳ ምስ ኣየለን ብኸምዚ 15 ኣፋ ከይከፈለት ታክሲ ትስቀላላ ማለት እዩ እዚ ከምዚ ዓይነት ምምኽኻር ኣብቲ ቁጠባዊ ኣካይዳ ናይቲ ሓዳር ዘይነዓቕ ኣበርክቶ ኣለዎም ኣብቲ ተጠራቃሚ ሕሳብካውን ቁጠባኻ ወይ ከዓ እቲ GDP ናይ ሓዳር 700 ዕቤት የምጽም ሓምሻይ ምትሕልላይ ሓኪም ጨው ዘይብሉ ብላዕ እንተይልካ ሓኪም ስጋ ኣይትብላዕ እንተይልካ ኣብ ውራይ ድዩ ኣብ መገሻ ከም ቃሕ ዝበለካ ክትበልዕ ትደሊ ሰበይትኻ ግና እግርኻ እናኸደት ኣብ ዝኾነ ኣጋጣሚ ግርማይ ስጋ ይበልዕን እዩ ጨው ኣይበልዕን እዩ እናበለት ምፍጣርካ ክሳብ ትጸልእ ትገብረካ ኣብ ዝኸድካዮ እና ዘመድካን እንዳ ዘመዳን ጨው ከም ዘይትበልዕ ስጋ ከም ዘይትበልዕ ሰሚዖም ይጸንሑኻ ይገርመካ ይተሓልዩታ እዚ ድማ ውሕሱን ዘተኣማምንን ክንክን ጥዕና ኮይኑ ካብ ሕማም ናፃ ዝኾነ ሓዳር ክትመርሕ ኣወንታዊ ድፍኢት ኣለዎም ንስኻ ድማ ኣብ ግዜ ኣውደ ዓመት ስጋ ኣብ ዝሕረዱሉ ግዜ ንሳ ፀብሒ ክትሰርሕ ዳምዳም ክትብል እንከላ ኣብ መንጎ እቲ ርጉም ድሙ ወይ ከልቢ ናይ ጎረቤት መፅኡ ስጋ ከየልዓል በትርኻ ሒዝካ ሓለዋ ተካይድ እዚ ድማ ነቲ ሓዳር ዘለካ ሓልዮትን ፀጥታዊ ተገዳስነትን ስለዘርኢ ምትሕልላይ ኣብቲ ሓዳር ዘለዎ እወንታዊ ውፅኢት ትርእየሉ ስለዚ ሓዳርኩም ንመዋል ክቕፅል 5 ምታት ኣይትረስዑም እዚ ጽሑፍ እዚ ኣብ ገጻት ፌስቡክ ካብ ዝረኸብናዮ ብግርማይ ሳንዲያጎ ዝዳሎ ካብ ዝነበረ ዘልኩስ ዘልኩድኣ ዝብል እዩ خبركم تخطاتلتي يوتيوب channel سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበረ ሕሳት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን